ሰላማት። ኣብ ናይ ሎሚ መደብና ኣይ ቢንያም እንታይ ገበራይ ዋላ ረጊጻቶ መኪና ዋላ ዘይመውት ዋላ ጋሕ ዘይብል ኣብ ፍራንሳ ኣሎ ቆሪጽኩም ኣብጽሑሉ እዚ ዘረባይ ክሱም መኪኑካ በልዎ ወዲ ርግምቲ። ኣነ ብዛዕባ ህዝበይ ብዛዕባ ሃገረይ ዝሓስብ ስፖርተኛ ዘድልየኒ። ሎሚ ዕለት 3 እታ ዓመት መጸ ብሓዘን እንዝክራ ጸላም መዓልቲ እያ። ብፍሉይ ግን መትከል ዝበሃል ዓርከይ ነይሩ። ኣነ ከም ሰበይ ክንሃድም ከለና ጥር ኢለ ምስ ወረድኩ፣ ቧ፣ ያ ወዲ ጋሽ ክንደይ ርኢና መጺና፣ ክንደይ ሓሊፍና፣ ሳብዚኣ ክትሓልፈና ኣስግረን በጃኻ ግን እብለኒ። ከም እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ ምሳኺ የለን ዘረባ። ነብሱ እናንገሰ መዓር ወለል እናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል እዚ ፍቕሪ ዝኾኑ ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒኦኹ። ካባኹም ዝፅበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ስለ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ኣምላኽ ዘመስግኖ እዩ ዝፈቱ። ይኽፋእኻ ይጥዓምካ፣ ተመስገን ከ ኣምላኸይ ክትብሎ ጽቡቕ ነገር እዩ። እስከ ነዚ ቃል ብልብና ንበሎ። ተመስገንካ ኣምላኸይ ይሕሰመኒ፣ ተመስገንካ ኣምላኸይ ይርሃወኒ፣ ኩሉ ግዜ ከመስግነካ ክነብር እየ። ሳላኻ ዝሰኣንኩ የብለይን፣ ኩሉ ትህብ ኣምላኽ ኢኻ ንስኻ። ተመስገንካ ኣምላኸይ እስከ ንበሎ ብልብና። ዘመስግን ኩሉ ግዜ ይዕወት እዩ። ካብ ምስጋና ዝበልጽ ነገር የለን። ኩሉ ግዜ ብልብና ደቂስና ክንትስእ ከለና፣ ክንበልዕ ክንሰቲ ከለና፣ ወፊርና ክንምለስ ከለና፣ ተመስገንካ ኣምላኸይ ክንብሎ ጽቡቕ እዩ። ነቲ ኩሉ ዝከኣሎ ኣምላኽ ተመስገንካ ኣምላኸይ ንበሎ ደጋጊምና። ንዓሞ፣ ዋ፣ ኣታ እዞም ፈራታት ከመይ ድኾነልኩም ደሎ? ኣታ ከመይ ከመይ ዝከናወነልኩም ደሎ? ስኻ ሕጂ ናብ 4 ሚልዮን ትኣቱ ኣለኻ ማለት ድዩ? ዋ፣ ተኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፈራታት። ይፍርፍረካ ኣለኹ ድየ ኣነ? እንታይ ኢኻ ትብል ዘለኻ? ዋ፣ ይዘልቕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድየ ኣነ? ትጎድል ኣለኻ፣ ወ። እሞ መሊእኻ ሕድሶ ደይ ትብለኒ? ተሐድሶ ኢኻ ድሕሪ መርዓ ደኣ? ድሕሪ መርዓ ደኣ ፍርቂ ሚልዮን ከማን ንዓኻ ክበካ እየ ንኽእል። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸቕ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትብል መስለካ? ባ፣ እዚ ወዲ ሸቕሲ ከመይ ገይሩ ንሓንቲ ልንጀ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይ ትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ እዩ እዛ ሒላ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ማዕዶ ኣነ ተኸይፈ እንድየ ወዲ ሹቕ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ዘለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ ኬኒና ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ እዚኣ እስርቲ እንድያ ተረዲኣ ኣለኻ። እንታይ ብሉ መስለካ እዞም ኣዕራብ ክምሱ ተረዲኣ ኣልፉጅራ ኣልኸየማ ኣልጥማጢም ይብሉ ተረዲኣ ኣለኻ። እወ። ደይሕመ ይወለድ። ኣሱስ ደኣ ኢጣልያውያን ስታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ዝበለት ተሓጎም። እስርቲ እዚኣ ወዲ ሹቕ ኣይፋረቕ። ድሕር ደሪምካ ደኣ ኣይትሕመን ኢኻ እኮ ተረዲእካ እንተኒ ተረዲእካ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወረ ወሪሮ ዘሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። ሎሚ ዕለት 3 እታ ዓመት መጸ ብሓዘን እንዝክራ ጸላም መዓልቲ እያ። The victims and their families. The mourners were mostly Eritrean diaspora. ዝበዝሑ ኤርትራውያን ዝርከብዎም ልዕሊ 500 ስደተኛታት ጽዒና ብዕለት 3 ወርሒ 10 2013 ቅድሚ 12 ዓመት ካብ ሊብያ ናብ ኢታሊ ዝተበገሰት ጃልባ ልክዕ ኣብ ደሴት ላምፔዱሳ ንክትበጽሕ ከባቢ 400 ሜትሮ ትሕቲ ፍርቂ ኪሎ ሜተር ምስ ተረፋ፣ ጸልማት ስለ ዝነበረ፣ መታን ዘድሕኑ መጺኦም ንኸድሕንዎም ብምባል ብዝተወለዐ ሓዊ ጌርካ ብኮቦርታ፣ እቲ ሓዊ ልዕሊ ዓቕሚ ኮይኑ፣ ነታ ጃልባ ከቃጽላ ምስ ጀመረ፣ ሰባት ናብ ባሕሪ ክኣትዉ ጀሚሮም፣ ብዙሕ ሽግርን ስቓይን ክረኽቡ ጀሚሮም። ልዕሊ ሚእትን ገለን ሰባት ክድሕኑ እንከለዉ፣ ብሓፈሻ ኣብታ ጸላም ዕለት 369 ኤርትራውያን ብሓንቲ ንግሆ ዓሪፎም። እቲ ዘሕዝን ዝገብሮ፣ እቲ ሬሳ ናይ ኤርትራውያን ክሳብ ሕጂ ኣብ ኤርትራ ከይዱ ግቡእ ሓመድ ድበ ዘይረኸበ ክኸውን እንከሎ፣ እቲ ካልእ መሪር ዘሕዝን ዝገብሮ ግን ክሳብ ሕጂ ሽግር ናይ ኤርትራውያን ዘይተፈትሐ ምዃኑ፣ ብዙሕ ሰብ ብሊብያ ይመጽእ ከም ዘሎን ኣብ ሊብያ ይሳቐ ከም ዘሎን፣ ካብዛ ዕለት እዚኣ ንደሓር ጥራይ ብዙሓት ኤርትራውያን ኣብ ባሕሪ ምጥሓሎምን እዩ። ሓደ መዓልቲ ጠቕሊሉ ሽግርና ክውዳእ ተስፋ ይገብር። ንዝሞቱ መንግስተ ሰማይ የዋርሶም፣ ንስድራ ቤት ጽንዓት ይሃብ እንዳበልኩ ኣየሳእነና። የቐንየለይ። ኩሉ ግዜ ልበይ ዝመልኣለይ ብእምነተይ። ኣብ ከቢድ ወልፊ ኣትየ ኣለኹ ኣነ። ሃይማኖተይ ምሳይ የለን። ኣብዚ ሰዓት እዚ ኣነ ዜሮ እየ። እምነተይ ምሳይ ኣብ ዘየለወሉ እዋን ማለት እዩ። ኣነ ሓጎስ እንድሕር ዘይብለይ ኮይነ ንዓኻ ሓጎስ ዝህበካ ኣለኹ እንድሕር ዝብል ኮይነ ሓሳዊ እዩ። እዚ ሓሶት እዩ። ልክዕ መስዋእቲ ክትከውን ትኽእል ኢኻ ንገለገለ ሰባት። ፋሚሊ ንናይ ቀረባ ሰብ ፈቃር ኮንካ መስዋእቲ ክትከውን ትኽእል ኢኻ። መጀመርያ ግን ንነብስኻ ኢኻ ክትከውን ዘለካ። ከመይ መሲልካ ከረዳእካ? ገለገለ ሰብ ኣሎ ጠሚስ ሰብ ዘብልዕ። እዚ ግን ሕጉስ እዩ ብውሽጡ። ተረዲካኒ? በታ ዝህባ ዘሎ ይሕጎስ ስለ ዘሎ እምበር ሕጉስ ተመሲሉ ኣይኮነን ሰብ ዘብልዕ። ኣብ ዓለም ብዛዕባ ዝሃብካዮን ዝገበርካዮን ነገራት እንተ ደኣ ትዛረብ ኮንካ፣ ኣብ መጽሓፍ ቅዱስ ሲ እታ ድኻ መበለት 2 ሳንቲም ኣብ ሞባእ ክተውድቕ ምስ ረኣያ ጎይታስ፣ ካብዚ ንላዕሊ ኣይትኽእልን ዲኺ ኮንኪ ምስ በልዋ እቶም ኣህዛብ እንታይ ኢልዎም? ልዕሊ እቲ ኩሉ ሰብሲ ንሳ እያ ሂባ። ተረዲካኒ? ክንደይ ኣሎ ንኽረኣየሉ ኩሉ ዘለዎ ዝነግፍ፣ ግን ተረፍ ጽጋቡ እዩ። ተረዲካኒ? ተረፍ ጽጋብካ ክትህብ ከለኻ ኢኻ ትምካሕ። ኣብ ምውሃብ እንድሕር ትምክሕቲ መጺኡ፣ ምውሃብ ኣይኮነን እዚ። ንዓ ረኣየኒ እዩ። ኣደ ከም ምሳሌ ነምጽእ። ኣደስ ኣብነት ንግበራ። ኣደ ኩሉ ግዜ ጠምያ ደቃ ተብልዕ ንብል። ተረዲካኒ? እዛ ኣደ እዚኣ እኮ ጠምያ ደቃ ክተብልዕ ከላ ክትጠሚ ስለ ዝደለየት ወይ ስለ ዝመረጸት ኣይኮነትን። ልዕሊ ታሳ ብጎረሮኣ ትወርድ ነገርሲ ወዳ ክበልዓ ከሎ ሓጎስ ስለ ዝፈጥረላ እዩ። ከይተሓጎሰት ግን ኣይኮነትን ንዕኡ ተብልዖ። ተረዲካ? ፍሽኽታ ናይቲ የእምሮ ዘይብሉ ኣብ ኣተሓሳስባ ደረጃ ዘይበጽሐ ህፃንሲ ንዓኣስ ዕግበት እዩ። እንታይ ማለት እዩ ዓካ? ግደፎ እንዶ እቲ ዕላል። እንታይ ማለትኪ፣ እንታይ ማለትካ እዩ ዳበልካ ዕላልሲ ኣይረኸብ። ተረዲኣትካ ዶ እዛ ጥርሙዝ ዶ ገለ ዝበለታ? ኢ፣ ሚልካ ካብ ዝበለቶ ድና ንፍትና ቤት ትምህርትና። ስምዒ፣ ሓዳር ናይ ጓል እሞይ ብገለ ምስ ዝብተን ንዓኺ እየ ዝብትነኪ። ኢ፣ ሰብኣይ ጓል እሞ ኣሕመቐካ ድዩ? እንድዕኸ ዝብኢ ዝነኸሶስ ንድሙ ይኸሶ ትብል ፍታወይ። ጥዒቲ ዲኺ ንምዃኑ? በዓል ሓዳር እየ ክብለኪ ከሎሲ፣ ቁሩብ ኣይከውን እዩ ክትብሊ ኣይትኽእልን? ኣንታ እንታይ ዘመንና በጺሕና? ኣንታ እንታይ ዘመንና በጺሕና? ኣንታ ዓካት ኣብ እንታይ ዘመንና በጺሕና? ሓዳር ክገብረልኪ እየ እሞ ዘይበለኒ። ግዲ በሊ። ሄው! ኣነ እኮ ነጊረኪ እየ። ንስኻ ግን ሎማዓንቲ ነዛ ነብስኻ ክትጉይ ኢኻ መዲብካላ ትመስል። እንታይ ኮይና ትስሕቕ ኣላ? ሰብኣይ ጓል እሞኻ ገለ ኢልዋ ኾን ኣብቲ ዝሓደርዎ። ሚልካ ዝበዝሕ ግዜ ዘኪርካ ናይ ምስሓቕ ኣመል ኣለዋ። ቄናን! ቄናን፣ ቄናን። ንስኺ እሞ ደቂስኪ ትሓድሪ ከይመስለኪ። እንታይ ክትገብረኒ? ወሪድዋ። ድቃስ ዳበይ ክትርክበሉ? ፈቐዶ ባራት ኮፍ ኢልካ ዳሓደርካ ዶ ድቃስ ኣሎ እዩ? ደሓን። ከርእየኪ እየ። ከርእየኪ። ተረኸበ እኮ። ክተሓሓዘኪ እየ ጽቡቕ ገይረ። ተረኽበ ኣነ። ሓሳዊ። ሓሳዊት፣ ሓሳዊ። ማን። ኣታ ጽሉል። ሚልካ፣ እዞም ኣወዳት ይረኽቡኺ ድዮም ትረኽብዮ? ኢሂ፣ ከመይ ይመስል? ኣንዳ ዝጠፍአ ስለ ዝርከብሲ፣ ይረኽቡኺ እዮም ዝብል ግምት እዩ ዘለኒ። ኢሂ፣ እሞ ኣነ ጠፊኤ ድየ? ካብ ገዝኡ ወጺኡ ዘይተመልሰ ጠፊኡ ዘይኮነ ዝበሃል። ሕጂ ንኣብነት እንታይ እየ ገይረ ኣረድኣኒ። እስኻስ ንሜሮንሲ ብኸምዝን ከምዝን ምኽንያት ንህግደፍ ዘሐጉስሲ እዝን እዝን ትዛረብ ኢኻ ኢልካ እስከ ኣረድኣኒ። ኦኬ። ናይ ዕለት እንደ ትሰርሕ ሕጂ ተጸሊለ ኣለኹ ማለት እዩ። ሜሮን ብምሉእ ሪከርድ ሒዘ ኣለኹ። ኖ፣ ኖ፣ ኣጆኻ ተረጋጋ፣ ኣብ ቅድሚ ኣምላኽ። ሕጂ ከም ሰብ ገለ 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 ክብለካ ከለኹ። ፊሊ ሓወይ፣ ኣንዳ ተረጋጊ እኮ፣ ሰማዕካ እኮ እየ ዘለኹ። ያ ሜሪ ሓወይ፣ ግን ኣነ ካብ ብለካ ኣለኹ፣ ብምሉእ ሪከርድ ሒዘ ስለ ዘለኹ ሲ፣ ኣብ ቅድሚ ኣምላኽ ብለካ ኣለኹ። ምክንያቱ ኣነ ዘይደግሞ ዘረባ ኣይዛረብን። ክሓፍርካ ኣይደልን። ትፈልጦ ዘለካ ማለት እዩ። ሜሮን ከዓ ብዙሕ ግዜ እንዲ ሒዘልካ ዘለኹ። ብኸመይ ኢኻ እታ በትሪ ኣብ ማእኸል ሒዝካያ ኢለካ። ከመይ ተልካኒ፣ ሓደ ሓደ ግዜ ንህግደፍ ትውድስ ትውዕል። ንኣብነት ገለ ካብቲ ውዳሰ ንገረኒ። ንፍዕ። ሕጂ ምስዞም ህግደፍ ላሓስሓስ ክትብል ትውዕል። ላሓስሓስ ማለት ሕጂ ኣብርሃለይ ክትብለኒ። እወ፣ ንፍዕ። ሰብኣይ፣ እወ፣ ከምኡ ክትርኢ ምዃንካ እኮ ነጊረካ፣ ባዕለይ ክነግረካ ኣለኹ፣ ብራዘር። እወ፣ ኖ፣ ኖ፣ እብለካ፣ እታ ለሓስሓስ ሕጂ ኣብርህ ኣብላ፣ ማለት ንኣብነት እንታይ እየ ገይረ ሕጂ ለሓስሓስ ኢለ ንኣብነት? ኤርትራውያን፣ ኤርትራ ንሕና ከምዚ ኢና፣ ገለ ገለ ብዙሕ መግለጺ ተሂብና። ባሽኩ። ኤርትራ፣ ኦኬ፣ ጻባ ሕጂ ደሓን፣ ኣብኣ ንዛረብ። ኤርትራ ናይ መን እያ እሞ? ኤርትራ? ናይ ሶማላውያን መቸም ኣይብለካን እየ። ናይ ኤርትራውያን እንድያ፣ ግን ንሕና ኸኣ ሶማላውያን ከም ዘይኮንና ኸኣ ንስኻ ኸኣ ትፈልጥ ኢኻ፣ ሜሮ ዓርከይ። ሓቂ ወላ ሓሶት? እወ፣ ጽቡቕ። እሞ ሕጂ ኣነስ ኤርትራ ናይ ኤርትራውያን እያ። እዚ ኣበይ እታ ጌጋ? ኖ፣ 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 ሕጂ እንታይ ክብል ነይሩኒ ደሓን? ኣርመኒ፣ እንታይ ክብል ነይሩኒ? እንታይ ተዝብል ስም ሓሸት ነይሩ? እንታይ ክንብል ኣለና ደሓን? ማሲ ክንእርማ፣ እንታይ ተበልና ሓይሽ? ኣቲ ከመይ ዝበሉኺ ጀሪካን ኢኺ? ወይ፣ እንተ ንዓኺ ድዩ? እንታይ ፈሊጠ? ጀሪካን ትበሃል ጓል ግዲ ጠሊማቶ ኮይናሲ፣ ኣኺልዎ መውጽኢት ኣፉ ንሳ እያ። ስምዒ እስኪ፣ ኣነ ድየ ስራሕ ቆጺረኪ ዋላ እዚ ኣረጊት ሰብኣይ? ከምኡ ጌርካ እባ ኣይተባሳጭወኒ። ስርሐይ ወዲአ ደይኮንኩን መጽየ። ምሽ ነቶም ኣጋይሽ ቡን ክትገብርሎም ኢለኪ? ወይለ፣ ዋላ ቡን ክትገብሪ ዲኺ ተቖጺርኪ ፍታዊ? ጀበና ለሚናስ ቡን ከኣ ትወስደለይ ትብል ሓትነይ። ናይ ጀበና ይፈልጥ ዋላ ናይ ሓትነኺ ይፈልጥ? ኣንታ ወደይ፣ ንስኻ እንተ ደይፈለጥካ ንሳ ትፈልጥ። ወይለ። ኣነ ምሳኹም ተዛሪበ? ንዓይ ዓማይ ዲኻ ምሳይ ትዛረብ? ናናይ ሕለፊ ሕጂ። ዝወረደት ደኣ ትውረድ እምበሪ ኣነስ ኣይሓልፍን እየ። እንታይ? ኦሮማይ፣ ደፊረ በቃ፣ ደፊረ። ብ500 ናቕፋሲ ላፋ ክተምስለኒ? ሎሚ ይከይድ፣ ጽባሕ ይከይድ። ኣነ ብእግዚኣብሄር ደኣ እምበር ብሰብ ኣይነብርን እየ ክትፈልጥ። ፍታው፣ እዛ ዘረባ ክልተ ሻዕ ሕሰብላ። ትህወኺ ኣለኺ። እዚ ቋንቋን ሰብኣይ ዝጠቕመኪ ከይመስለኪ። ዝተፈጥረ ፈጠር እኳ ኢለካ እየ። ነኺሳ እያ እኮ ኢለካ እየ፣ ነኺሳ እያ በቃ ፍታው። እንታይ ገደሰኩም ንሰኹም? ኣነ ምሳኹም ተዛሪበ? እርጋንኩም ዘይትቋጻጸሩ ተኾንኩም ገዛኹም ኮፍ ኢልኩም ወዓሉ። ካብ እርጋንካ ዘይምቁጽጻር፣ ሃብትኻ ኮንትሮል ዘይምግባር እዩ ግና። በሊ ሕጅስ ንስኻ ዕሙ መሲልኪ ፍታው ጓለይ። ኣይ ቤተሰቡ። ጽንሕ ኣንቲ ስጉርፎ ከርእየኪ እየ። ብስርግፎኦ ዝሓለፈ እዩ ትበልዖ ዘለኻ መግቢ። ክንደየናይ ደኣ ትበልዕ ከይትኸውን እምበሪ። ኣብ ሕሳብ እየ። ኣብ መንጎ መንጎ ደኣ የርእየኩም እኮ እዩ። ርጡብ እዩ ደሎ እቲ ግምትኩም። ኣሃ፣ ኣብዚ ዲኽን ዘለኽን? ከርእየክን እየ በላ። ስለምንታይ ከምኡ ኢልካ? ልክዕ ኣነ ንምሳሌ ሲ ማሕበራዊ ናብራ ገለ እየ ዝዛረብ፣ ማለት ዝኾነ ሽም ሰብ ኣየልዕልን እየ፣ ዘየድሊ እምነታት ኣይትንክፍን እየ፣ ዘይፈልጦ ፖለቲካ ብጥልቀት ከዓ ክኣትዎ ኣይክእልን እየ። ግን ህይወት ባዕሉ ፖለቲካ እንድዩ። ገሊኦም ንምንታይ ጸልኡኻስ ዘይትፈልጥ ይፈትዉኻ፣ ይፈትዉኻ ምሽ ይቕንዩ፣ ድሕሪ 6 ወርሒ ጸልኡኻ። ኣጽሊኦም ድዮም ጸሊኦምኻስ ወይ ናህካ ዘረባ ድዮም ጸሊኦም? ተዝነግሩኻ ጽቡቕ እኮ። ኣነ ምሳኻ መቕረብኩ፣ ግን ዘረባኻ ኣይሓይበለንን ኢሉካ ትሓቶ። እንታይ ድዩ ገይረ ትብል፣ ምእንቲ ክትእረም፣ ካልእ ግዜ ክትእረም። ከምኡ ክብለካ ክፈትወካ ይፍለጥ፣ ክጸልኣካ ይፍለጥ። እንታይ ደኣ ኾንካ ተበልካ ኢኸ? እንታይ ደኣ ኾንካ ጸሊእካ እንድሕር ኣይምልሰልካን ወረ? ዋ። ዋ። እንደ ዘይተምሃረ። ናብቲ የርኢ። ዋ። ያኸ ሓደ ሲ ባዕሉ ሰላም ከም ዘይብሎ ኮይኑ ባዕሉ። ኣነሲ ሰላም ከም ዘይብሎ ባዕሉ ገጹ። ቅድሚኡ ግን ሰላም ብለካ ነይሩ። ኖ፣ ኖ፣ ባዕሉ ሲ ሰላም ከም ዘይብለኒ ኮይኑ ካብ ገለ እንዲ መጺኡ። ሕጂስ ከመይ ይብል? ሕጂ ኣነ እንታይ ይብል? ኦ፣ ሰብኣይ እዚ ሰላም ዳሕራይ ገሪምና ኣነ። እንታይ ኮይኑ? ዳሕራይ እንታይ ኢሉ? ንሱ ስለምንታይ ሰላም ዘይብለኒ ኢሉ ንኻልኣት ሰባት ዋ፣ ገጽ እናኸልአካ ዶ ሰላም ትብላ? ሰላም ዘብል ገጽ ክትብል ኣለዎ። ፍሽኽ ትብል። ሰላም። እወ። እምበር ከምዚ ድልየታት። ሲ ከምዚ ዋ፣ ክበልዓካ? ከምዚ ሓደ ወንጀል ዝገበርካሉ፣ እወ። ወይ ኣቦኡ ዝቐተልካሉ፣ ዋ። ወይ ገንዘቡ ብንግዲ ይትራኸብ፣ ብገለ። ሕጂ እዚ ከምዚ ጸገማት ኣሎ። ግን ብናቱ ስታይ ከኣ ናይ ሕብረተሰባት ጉዳይ ጥዑማት ኣብዚ ከተማ ከኣ ኣለዉ። ሰብ ናቱ ክተጥፋ ጥዑማት፣ ብሩኻት፣ ሕውነት ዝፈልጡ፣ ፍቕሪ ዝፈልጡ ከኣ ኣለዉ ማለት እየ። ገሊኦም እኮ ብሰላምታ ብፍላይ ከምዚ ዝበልካዮ የጋጥም። ነናቱ ፎብያ ኣለዎ፣ ምስ ሰብ ቦታ ሓው። ኣነ ሕጂ ወይ ኣይቃልዓን እየ፣ ሕጂ መዓት ሰብ ግጥመኒ እዩ፣ ገለ ብኸምዚ ፈሪሕ እዩ፣ ገለ እንጭዋ ዶ፣ ገለ መለ፣ ገለ። ሕጂ ካልእ ፍርሒ ዶ ክነግረካ፣ ኣነ ዘኸይፈኒ ነገር፣ ኣነ ሓደ ዓርከይ ኣሎ፣ እዚ ሽም ኣይትጸዋዕ እንዳተባሃልና እንዲና ጸገም ዶ። ሕጂ ሓፈሻ በለና። ነግረካ እየ። ናይ ጸልማት ፎብያ ኣለዎ ከዓ እሱ። ጸልማት ኣይፈቱን። ሕጂ ድኳን ከዓ ኣለዎ። ዝኸፍአ ነገር ከዓ ድኳን ከዓ ንግሆ ባኒ ባዕልኻ ኢኻ ትምጽእ። ወጋሕታ ሰዓት 3። ወጋሕታ። ሕጂ እሳ እንዲ ጸሊእዋ፣ እዛ ድኳን ኣነ እየ ሒዛኒ እብሎ። እንካ። ኣነ ምሸት ገለ መለ ዝኾነ ነገር ክትራን፣ ኣበይ ኣሎ ክትራን? ኣበይ ርኢኻ ክትራን? ስቕ እስከ በል። ተሲእኻ ለይትኻ ባንኻ ትምጽእ። እንዳ ቀልዲ በልካ። ገለ መለ ኢሎሞ። ፎብያ ስለ ዘለዎ ጭንቀት ገይሩ ወዲ፣ እታን ጽርግያ ጽርግያ ቤላ ከይድዎን። ኣብታ ምሸት ምስ ኣተወ ግን፣ እታ ጸልማት እቱ ምስ በለ ጸቕጢ ገይሩ። ካብ ጽርግያስ ናብቲ ገዛውቲ። ኣዎ፣ ያው ናብቲ ገዛውቲ። በዚ መጽያ ዘይተባህለት ሻሞጥ ላጭ ምስ በለቶ። ኣብ ሕቖ? ኡይ፣ ኣንታ ካብኡ ኢኻ። ኡይ እንዳበለ ባኑ ደርቢ ገለ በለ እቶም ገዛ ኣሕዋቱ ወጺኦም። ኣንካ ኢልናኩም ኢና ስኢልኩም ክሳይ ትገብሩና ገለ መለ። እንታይ ኮይኑ? ተራእይዎ ባኑ፣ ሳይክሉ፣ ሞባይሉ። እንታይ ኮንካ ትብል? ኣኽቲርኩምና። እንታይ ድዩ ኮይኑ? ወይ ካላማሬራ ናይ ባኒ ተበቲኹ። ካላማሬራ ኢኻ ታራይ። ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እናሓተተ ዝኸይድ። በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ይስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣለዉ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መጺኡ ምስ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁጽሪ 2። ቁጽሪ 3፣ ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ። ሕውስውስ ዝበለ፣ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተ ርኢኻዮም ዝተፈላለየ ኣጋጣሚ ከኣ ርሕቀቶም ሓልዮም እዮም ዝቐርብዎም። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦም ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥሙኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ኣብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሄለን ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ዕውልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ፣ you know፣ ኩሉ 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 ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ ዓሰርተ ገለ መለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትብልካኒ? ዲሲፕሊን እንድሕር ኣለካ፣ ሪስፔክት እንድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኾንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ? ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ? ዲሲፕሊን፣ ትሕትና ክህልወካ ኣለዎ። ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ይትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። ኣነ ገዲፈ ግን ፋራ ኮይኑ። ስማዕ ነዘር። ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕልድ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕክን ኣብዚ። መዓት ኤክሳት። ኩይነይ፣ ኤክስ እንዲ ኩይነይ። This time I have no wife. ዋ፣ ዝሮመይ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኳ ኢላ ትብል። ፋራ እንዲኻ ኮይንካ በቃ። እንታይ እዩ ዘጉድል እቲ ፋራ? እስከ፣ እንታይ እዩ ዘጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን እዩ እስኻ። ጉንዲ ዶ ኮይነኪ? ጉንዲ ኮይንካ፣ ጉንዲ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ዲኣ ክብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትጥረፍ እዮም ዒራ ድየ ኣለዉ ብዚ? ደሓን ዘርኦም ከኣ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ ምቕባል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ጥራይ ትዊነይ፣ እሳ ድያ? እሳ መስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። ወይ፣ ወይ፣ ኣንስቲ ኣይትገብሮ። ዋ። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከኣ ማንታይ ማለት? ባዕልኻ ዲኻ ፋራ? እወ፣ ኣነ። እንታይ ግበር፣ ተጽዕቐለይ ኣለኺ እዛ ፋራ። እወ፣ እወ፣ ንሲ እንታይ ድዩ መስለካ ዘርኦመይ? ባዕልኻ እወ። ኣይርድኣካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you, baby። ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘርዓ፣ ከይትመልሰለይ እዛ ሕማም፣ ከይትምለስ እዛ ሕማም። እወ፣ ሓቂ። ማርያም ኢሎም። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሬ፣ ትበዳል ማርያም ምድሪ። ኣነ ንዓኻ ሓፍትኻ ምውሳደይ ባህ ደይበለካ፣ ስለምንታይ? ግን ክሓተካ ኣሎ። እስኻ ናይ ደገ ዲኻ እንታይ ኢኻ? Oh my God፣ ክትሓተለይ ትኽእል ኢኻ። የፕ፣ የፕ፣ ንዓባ ኣሜሪካ ምሉእ ይፈልጠኒ። የፕ፣ የፕ፣ እቲ ፕረዚደንት ናይቲ ዓዲ ከይተርፈ ንዓይ ይፈልጥ፣ ኦኬ? ግን ወላ ሓንቲ ትርኢትካ፣ ወላ ሓንቲ በቃ ኩሉ ነገርካ መደናገሪ ኮይንካ ስማዕ ዘለኻ። ነይ፣ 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 ኣይትጋገ። የፕ፣ የፕ፣ መንእሰይ እንዲኻ። ታግደፎ ናይ መንእሰይ፣ መንእሰይ ኢልካ ንሰብ ትሽርሽር ኣይትፈትን። ኣነ ዝብለካ ዘለኹ ሕጂ እንታይ ነገርካ? መወዳእታኻ እንታይ እዩ? እስከ ንገረኒ። ናይ መወዳእቱ ክነግረካ፣ ኣነ ንሓፍትኻ ይወስዳ። የፕ፣ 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 ሽዑ ይወልደላ። ንስኻ ኸኣ ወዲ ሓፍትኻ ትረሮ፣ ትረሮ። ያ፣ የፕ፣ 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 የፕ። ኣነስ ካባኻ ዝተወልደ ቆልዓስ ንወዲ ሓፍተይስ ከሰናስሮ። የፕ፣ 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 የፕ። ኣነ መቸም ፈጺሙ ይተዋሕጠለይን ዘሎ። ና፣ ና፣ ኣይትጨነቕ። ውሽጥኻ ሓጎስ ምልኣዮ፣ ኦኬ? ከመይ ገይረ ሓጎስ ክመልኦ? ይፈርሕ፣ ይፈርሕ ኣለኹ፣ ይፈርሕ። እንታይ ኾንካ ትፈርሕ? ወርቂ ናይ ኣዴኻ ባዕለይ ገብሮ፣ ወርቂ ናይ ሰበይተይ ባዕለይ ገብሮ፣ ኣብ ዕርኩም ባዕለይ ገብሮ፣ ንዓኻ ባድላ ባዕለይ ገብረልካ፣ ኩሉ ነገር ንዓኻ ባዕለይ ገብረልካ። እንታይ ኾንካ ትፈርሕ? ታግደፎና ናይ ትሕዝቶኻ ኣይኮነን ዘገድሰና፣ ንሕና ናይታ ሓፍተይ ዘሕስበን ዘሎ። ሶ? እንድዒ ይፈልጥን በቃ፣ እንድዒ ኣነ ሕማቕ ኣለኹ በቃ፣ ኣእምሮይ ይጭነቕ ኣለኹ በዛ ጓል። ኦኬ፣ ንስኻ እንታይ ግበር መሲልካ? ግስም ኢልካ ገዛ፣ ኦኬ? ነው፣ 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 ይርዳእካ ኣሎ። የፕ፣ የፕ። ኣረቅኻ ሰቲኻ፣ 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 የፕ፣ የፕ፣ ግብ ኢልካ ጭንቀት ኣጥፋያ። ብሰንክኻ ዳ ይስተወ። ብሰንክኻ ዳ ኣረቂ ኮነ ስሙ ስተ። ኦኬ፣ ሕጂ፣ ሶሪ፣ ካብዚ ንላዕሊ ክንዛረብ ኣይንኽእልና። የፕ፣ የፕ፣ ኣነ ንስኻ እንተተደፋፊርና ኸኣ ነቲ ውራይ ሃሳይ ስለ ዝኾነ፣ የፕ፣ የፕ፣ ጉዳይና ሒዝና፣ የፕ፣ የፕ፣ ሱቕ። ኣታ በይ እሞ ብትነ ይብልና እንዳ ክብትነለይ ከም ዘለኹ ኣቐዲምኩም ስለ ዝወዳእኹም ምስቲ ሰብኣይ ንወላ ሓንቲ ነገር ክብለኩም ኣይክእልን። ባ፣ ኦኬ፣ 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 ቻ፣ ቻ፣ ጋጭ፣ ጋጭ። እንድዒ መቸም ፈርሕ ኣለኹ ኣነ። ኦኬ፣ ኦኬ። በጃኻ ኢለካ፣ የፕ፣ የፕ። ቧ። የፕ፣ የፕ። ብዕራይ ግዝኣለይ ይብል እያ። ክንዲ ብዕራይ ድኹም ቆልዓ ወሊዱ ከሎ ንዑ ዶ ይሓርዶ? የፕ፣ የፕ። ድርባይ፣ የፕ፣ የፕ። ቶማስ ይበሃል። ጽቡቕ። እንታይ ደኣ? ስም የብልክን ድዩ? ስለ ዝፈልጠኒ ደይኮንካ እንዶ ኣቢልካኒ። እወ፣ እሱ ደኣ ሓቅኺ እንዲኺ። ክማልኣኪ። ናበይ? ናብ ዝደለኽዮ። ንስኻ ናብ ዝደለኻዮ ኺድ። ዋ፣ እንታይ ኮንኪ ትሽኮሪና? ፍቓደኛ ተኾንኪ ኮፍ ኢልና ከነዕልል። ንምንታይ? ማዕረ ክንድዚ እባ ነቓጽ ኣይትኹኒ። መንእሰይ ከለኺ? እሞ መንእሰይ እንተኾንኩ መንእሰይ ንዝኾነ ዕድመ ክቕበል ኣለዎ? ቶማስ እኮ እየ። ምሳይ ግን ብኸምዚ ሓሳብ ኣይትወጽእን ኢኺ። ማለት? ድላየይ ክገብር ዝኽእል ሰብኣይ። ምናልባት ኣብ ካልእ ሃገር። ኣብ ሃገረይ ማንም ሰብኣይ ይበሃል ድሌቱ ክገብረኒ ይክእል እዩ። ብኽብረት እየ ዝሓተኪ ዘለኹ። ንምንታይ እዚ? ግዜ ክትህብኒ። ብሩኽ መዓልቲ ሓወይ። ብሓንሳብ ክንምሳሕ ኢና። ዕላል ልቢ ድማ ክህልወና እዩ። ስዲ። ስምዕኒ። ቶማስ እበሃል፣ ስመይ ከኣ ከይትረስዒ፣ ሓዝዮ ጥዕይ ጌርካ ሕራይ። ኣብ ቀረባ ግዜ ስብእነተይ ከርእየኪ። ናይ እንደምን ሃላይ ጓል ሒዘ። እሺ። ኣብያትካ ምሽ? ጥዑይ ድያ? እዛ ሕቶ እዚኣስ ኩሉ ሰብ እዩ ዝሓተኒ። መልሲ ግን የብለይን። እታ ጽሉል ግደፈኒ እስከ። ኣብያትካ ምሽ? እንታይ እያ ትኣብየኒ? እታ ግደፈኒ። ዋ። ከማይ ደዋሪ እንዲኻ እንታይ ኪክባል ዝዓርከይ? ደዋሪ እየ። ንስኻ ኸ ደዋሪ መን ትበሃል? ዋ። ኣታ ሕሙም ዲኻ? ግደፈኒ እስከ ነጂስ። ዋይ። ኣነ በላ ኣብጽሓና እያ። እምበር ኣነ ናይዛ ጓል ኣነ ኣመይ ከብጽሓ እዚ ንቕጽና? እስከ ግደፈኒ። ኣታ ተኾንካ ዳ። ኪድ፣ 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 ኪድ። ጽላል፣ ጽላል እኮ ገይረ ክኸይድ እኽእል እየ። ወረግ ኣብጽሓኒ። እንታይ ኢኸ ክንዚ ኣብጽሓና ላይ ጥራይ ተሰ። ዲያሞ፣ ዲያሞ። ዲያሞ። ዋ፣ ትኸይዲ፣ ህበይ፣ ዝኣትመሽ። ዋይ፣ ሽመይ ሞዴል ሜላት ይበሃል። እሺ፣ ሞዴል ሜላት፣ ዓርኪ ኣለኪ ዶ? ኖ፣ ማለት፣ ሕዚ ዓርኪ የብለይን። ኣብ ሞዴል ስልጠና ስለ ዘለኹ፣ ዓርኪ ክሕዝ ማለት ቅርጸይ ከይባላሾ ዓርኪ ኣይሓዝኩን ዘለኹ። ማለት ቅርጺ ይባላሾ ዓርኪ ተሒዝካ ኢሉኪ? ኣይኮነን። ማለትስ፣ ኣትኩረተይስ ናብቲ ሞዴል እምበር እኒኤ ዓርኪ ገለ ክሕዝስ ቦታ ኣይሃብኩዎምን። ኦኬ፣ እሺ፣ ንዓኺ ቦታ ዝህቡኺ ኣወዳት ከለዉ ዶ? ብጣዕሚ ብዙሓት። ብጣዕሚ ብዙሓት። ብጣዕሚ ብዙሓት። እወ። ይፈትኹ ማለት እዩ ብሓፂሩ። ብጣዕሚ። እወ። ኦኬ፣ እሺ፣ ዝኾነ ጌም ሎሚ ክጫወተኪ? እሺ፣ ጽቡቕ። እሺ፣ ሞዴል ሜላት፣ ካብቶም ብጣዕሚ ሳፖርት ዝገብሩኺ፣ ንዓኺ ዝፈትኹ ኣወዳት ሓደ ደዊልኪ፣ ከም ዝፈተኪ ተረጋጊጽክለይ፣ ኣነ ዝደለኽዮ ክሽልመኪ እየ ማለት እዩ። እሺ። ሄሎ። ሄሎ። ሰላም ዶ? ኣለና፣ ሰላም እዩ። ከመይከ? ኣለና። ናይ ደሓን እንዳ ብዙሕ ግዜ ደዊልኪ ነይርኪ። ኣይሰማዕኩዎን። ኣይ፣ ኣይ። በስመ ኣብ። ኣይኮነን ማለተይስ፣ ሓቀይ ተፍቅረኒ ኢኻ፣ ፍቕርኻ እባ ግለጸለይ። መን? ንስኻ። ኣነ ንዓኺ? ዋ፣ ሓቀይ የፍቅረኪ እየ ትብለኒ ነይርካ። ዋ፣ ትኺዲ፣ ህበይ፣ ዝኣትመሽ። ዋይ። ዋ፣ ናዛ ስልኪ እዚኣ ደውል ገጽ ወላ ዋዓት። ውይ። ወዮ፣ ኩሉ ወዮ። ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ዘይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ከኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ኣብቶም መጻኢ ደቅና፣ ደቂ ደቅና ክጽብቕ ምዃኑ ርግጸኛ እየ። እንተኾነ ግን ዕድል ኣይገበርናን። ንሕና፣ ዘመናውያን ስዉኣት ኮይንና ኣለና፣ ግን ዋላ ሓንቲ ምቕባሉ ሓይሽ። እንተኾነ ግን እንታይ ክብል ደልየ መሲልኩም፣ ብፍላይ ኣብ ሶሻል ሚድያ ትርእይዎ ሰብ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ፣ ፕሊስ በቲ ብዓይንኹም ትርእይዎም ከምኡ ከይመስልኩም። ዝስሕቑ፣ ፍሽኽ ዝብሉ፣ ዘሐጉስኹም፣ ዘስሕቑኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እዩ እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድርዎ። እዚ ካብ ተመኩሮ እየ ዝዛረበኩም ዘለኹ፣ ምኽንያቱ ኣነ ንባዕለይ ከምኡ ይገብር ስለ ዝነበርኩ ቅድሚ ሕጂ ማለት እዩ። ስለዚ እንታይ ኢና ክንገብር ዘለና ከም ሰባት፣ ብፍላይ እዞም መንእሰያት ንሓድሕድና ክንተሓጋገዘላ ንኽእል እንኮ መንገዲ ክትርዳእ ምኽኣል። That's why እኮ እዩ ሰብ ካብ ከፍቅረካ ንላዕሊ ክርዳእካ ትመፀሉ ምኽንያት እኮ፣ ፎር ስምዒቱ እዩ፣ ምርዳእ ከዓ ንቕሓት እዩ፣ ደረጃ ንቕሓት እዩ፣ ዕብይ ዝበለ ማለት እዩ። ወዲ 12 ዓመት ካብ ሕቑፊ ኣዲኡ ተመንጢሉ ከይድ፣ ትምህርቲ ከይጸገበ፣ ኣዲኡ ከይጸገበ፣ ኣዲኡ ልኢኻ ከይጸገበቶ። እታ ኣደ ፈሓም ሸይጣ ዕንጨይቲ ሸይጣ ካብ ተሰነይ ዘይቲ ሓሓሽ ሸቂጣ ተዕቢ ኣደ። ሰብኣያ ውትድርና። እሱ 13 ምስ ኮነ ተገፊፉ ከይድ። ከብዲ እግሩ ቅጥቀጥ። ዊዓን ምዕጥርን፣ ሓሽፈራ ይዕለም። ካብኡ ኣብ ዘይፈልጦ ኲናት ኣቱ። ቦቢሉ ስግረ ዶብ ነዲኡ ከይረኣየ ወጽእ። ኣብ ሊብያ እሰር፣ ሊብያዊ ቅጥቅጦ፣ ሱዳናዊ ቅጥቅጦ፣ ኣብ ባሕሪ ቅጥቀጥ፣ ኣብዚ ኸኣ ኣትዩ ኸኣ ኣነ ቅጥቅጦ። ኣብዚ መጺኡ ኸኣ ሲስተም ቅጥቅጦ፣ ኣነ ኣብዚ መጺአ ቅጥቅጦ። Anyway፣ ኣነ ብዙሕ ክዛረብ ድሌት የብለይን፣ ግን እንታይ ክብለኩም ደሊ፣ ኤርትራ ኪዱ፣ ኤርትራ ኪዱ፣ ኤርትራ እንዳልማዕኩም። ከብዱ ዝድቕድቕ ተቓጻጺ ይመጸካ ኣሎ። ደሓን ንሱስ ከምኡ ኢልና ኢና ዓቢና። ደስ በልኪ ጥራይ። ከይፈተና ናብ ዘይንደልዮ ስራሕ ንኣትወልኪ ኣለና። ኣኮይ እሞ እንታይ በሃላይ ኮይኑ? ሕያዋይ እንድዩ ግዲ። ሕያዋይ ድዩ ተነኻሳይ? ብሰንክኺ ሕጂ ኣብ ትሕቲኡ ምስ ተገዛእና ንሪኦ። 10 ሻብ እንድዩ ምሳይ ስራሕ ጀምር ዝብለካ ነይሩ። ጉዕላይ ሓወይ፣ ሕጂ ጽቡቕ ወሲንካ ኣለኻ። ጽቡቕ ምጅማር ስራሕ ጥራይ ይግበረልካ። ከይፈተኹ፣ ከይፈተኹ እንደ ጥረስ ዶ ምሕረስ ዶ ኢልኪ ኣብ ዘይመደበይ ተእትውኒ ኣለኺ መሓሪት። ኣታ ጉዕላይ ሓወይ፣ ዳሕራይ መሐጎሲና ክኸውን እዩ። ጥራይ ብሩኽ መዓልቲ የውዕልካ። ተፈላ በጃኺ ነዚ ቆልዓ ፋዱስ ባዕልኺ ምፅእያ ንኺድ። ደሓን ናቱስ ባዕለይ ከምፅኦ። ፅቡቕ ምጅማር መን ዝበለካ? ኤዳ ጉዕላይ፣ ሰዓት ክንደይ ኢና ተባሃሂልና? ኣጋጣሚ ኣውቶቡስ እንድያ ደንጉያትኒ። ንስኻ ዶ ነታ ኣውቶቡስ ደንጊኻያ? ግዜኻን ስራሕካን ዘይተኽብር እንተኾይንካ፣ ነዚ ዕድል እዚ ዝጽበዩ ብዙሓት እዮም። ሕራይ ኣቶ ቱርካይ። ኣቶ ቱርካይ ምባል እሞ ጽንሓልካ። ንዒ ህይወት። ኣቤት ዓምና። ሰሚዕካያ ዶ እንታይ ኢላ ከም ዝጸውዓትኒ? ሰሚዐያ። ኣብ ቦታ ስራሕ ኣስራሓይን ሰራሕተኛን ክፍለ ኣለዎ። እወ፣ እወ። ሕራይ። ሕራይ መን? ሕራይ ዓምና። ጽቡቕ። ህይወት፣ ኣርእዮ። ግርምብያለ ሃብዮ ስራሕ ይጀምር። ሕራይ ዓምና። ንዓ። ኣታ ኣዱ፣ እዘን ክሬማን ሻምፖን ዝተሰማሚዕና ምሽ? ብጣዕሚ ፈትየየን። ደሓር ከኣስ ኣብ ዓድና ተሰሪሕና ከለኹ እየ ስኢለ ስደዱለይ ክብል ጠቖቕ ዝብል ዝነበርኩ። ዋግኡ እውን ደሓን እዩ። ብጣዕሚ ፌር። ካብ ኩሉ እቲ ሜድ ኢን ኤርትራ ዝብል ምስ ረኣኻዮ ኣዝዩ ባህ ዝብለካ በጃኺ። እወ ጓለይ፣ ካብ ሜድ ኢን ቻይና ዝብሉ ነገራት እኳ ምድሓና። ከምዚ ትሪእዎ ኣለኹም ደቂ ዓበይቲ፣ ኣማኑኤል ሰለሙን ወይም ድማ ሞደሻ እናተባህለ ዝፅዋዕ ወይም ድማ ሰብኣያ ንፌቨን ሳህለ ዝኾነ ኣርቲስት ድሕሪ ናይ ሓደ ዓመት ማእሰርቲ ሎሚ ተፈቲሑ እናተባህለ እዩ። ኩለና ፅቡቕ ትምኒትና ንግለፀሉ፣ እንኳዕ ኣውፀእካ እናበልና፣ ከምኡ እውን ዝተኣሰረሉ ምኽንያት ብዙሕ ሰብ ከም ዝፅብፅቦ ዘሎ ብናይ ሃገራዊ ድሕነት ምዃኑ እዩ ተፈሊጡ ዘሎ። እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሑሉ እዚ ዘረባይ፣ ክሱም መኪሉካ በልዎ። ወዲ ርግምቲ። ኣነ ብዛዕባ ህዝበይን ብዛዕባ ሃገረይን ዝሓስብ ስፖርተኛ እዩ ዘድልየኒ። ተጻወትቲ ኩዕሾ እግሪ ኣብ ሜዳ ዝገብርዎ ነጸብራቓት ርኢኩሞ? ብቐዳማይ ናይ ቱርኪ ምልክት ከምዚኣ ገይሩ፣ ምልክት ናይታ ውድብ ናቱ እያ፣ ነታ ውድብ ዝሕግዛ ናታ ምልክት ገይሩ ካብ ኩዕሾ ዓለም ተሰጒጉ። ባይ ባይ ኢሎሞ። ኣቡ ትሪካ እንተልካ ንሕጎስ ኣነ ሕጂ። ኣቡ ትሪካ ዝተጻወታይ ናይ ግብጺ። ጎል ክእቱ ከሎ የውጻታ ከምችው ላ ኢላሃ ኢላላህ መሐመድ ረሱላ ዕዘት ሊል ቃዛ ጽሑፍ ኣለዋ። ፍልስጢን ጽሑፍ ኣለዋ። ከምዚ ኢሉ የውጻ። ንዓለም ኩላ የብጽሕ ኣሎ ሕጂ። ኣብ ናይ ኣፍሪቃ ክጻወት ከሎ ዓለም ኩላ ትከታተሎ ዘላ። ብቀጥታ ምስ ፍልስጢን ከም ዘሎ ነታ ሃገሩ ወኪሉ ከኣ ግብጺ ምስ ፍልስጢን ከም ዘላ እዩ ዝሕብር ዘሎ። እዚ ረሳሕ እዚ በጀካ ጫማ ጌርኩም ባንዴራ ሂብኩሞ። ባንዴራ ትርገጽ ባንዴራ ኣብ ጫማ ጌርኩም ሂብኩሞ ደቂ ሸርሙጣ። ዳሕራይ መጺኹም ንዓና ባንዴራ ጸሪፍካልና ትብሉና። ባንዴራኹም ኣኽላባት ይኽደን ኣሎ። ባንዴራ እስያስ ከሱም ሃይለ መለስ ኮይና ኣላ። ባንዴራኹም ኣብ ጫማ ሰሪሕኩም ንቢንያም ሂብኩሞ። ትርገጽ ባንዴራ ከም ዘላትኩም ነጊርኩምና። ረሳሕ ባንዴራ ከም ዘላትኩም ነጊርኩምና። እምበር ንቢንያም ከሚቻ ትህቦ ሕራይ። ጫማ ጌርኩም ሂብኩሞ ትርገጽ እንታይ ማለት እዩ? ትርጉም እኮ ኣለዎ። ሽዑ ንሓደ ሓውና ባንዴራ ቃጺልካ ኢልኩም ህይወቱ ኣብ ላይፍ ወሲድዋ። ብናትኩም ስትረስ ዝኣክል ደቂ ሸርሙጣ። ብናትኩም ስትረስ ኣብ ቅድሚ ዓይንና እናረኣናዮ ተሓኒቁ መይቱ። ኣቃጺሉ ኢልኩም። እዚ ኸኣ ይረግጻ እዩ ዘሎ። ዓለም ክሪኣ ከሎ ኣብ እግሩ ባንዴራ እንታይ ትርጉም ሂባ ኩሉ ሰብ ክፈልጥ ኣለዎ። ሲልኩም ኣብዚ ሕጂ ቢንያም፣ ቢንያም ወላ ጎረቤቱ ኣብ ባሕሪ ዝሞተ ኣለዎ። እንታይ ቢንያም ንዓና እንታይ ገባሪና ኮይኑ ቢንያም? መጀመርታ ጸወታ ፍለጥዎ። ንኤርትራ ወኪሉ እንተዝኸውን ካልእ ነገር እዩ። ኦኬ ምበልና። እዚ ግን ንደቂ ጋንትኡን ነታ ጋንትኡን ወኪሉ እዩ ዝጻወት ዘሎ። ብዓቢኡ ከኣ ንገንዘቡ። ማኒ፣ ማኒ። ዋጋ የብለይን ኣይትበሊ። እግዚኣብሔር ብምኽንያት ፈጢርኪ። ዘይትረብሒ ዝመሰለኪ ኣብ ዘይረብሕ ቦታ ስለ ትውዕሊ እዩ። ንሶም ዘይኮኑስ ኣነ መን እየ ኢልኪ ንነብስኺ ሕተቲ። እንታይ ጎዲልኪ? መሓዛኺ ከ መን እያ? ኣበይ ኢኺ ትውዕሊ? ንግዝያዊ ስምዒትኪ ዘላለማዊ ጣዕሳ ከይትፍጽሚ ተጠንቀቂ። ካልእ ኸኣ ንእግዚኣብሔር ሓግዘኒ በልዮ። ጸልዪ፣ መሓረኒ በልዮ። ኣምላኽ ምስትውዓል ክህበኪ ለምንዮ። ብዝተረፈ ተመስገን በሊ። እዞም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ከም ዝረኣኹምዎ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ፣ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ ደቂ ዓበይቲ። እስካብ ቀጻሊ ቪድዮ ንራኸብ። Peace out.